ሰላም ሰላም ክቡራት ተዓዘብትና፣ ከመይ ጸኒሕኩም? ሰብ ርሑቕ ሰብ ቀረባ፣ ኣብ ውሽጢ ዓዲ ዘለኹም ኣብ ወጻኢ፣ ከምኡ ድማ ኣብ ዝተፈላለየ ቦታታት ኤርትራ ዘለኹም ጀጋኑ ሓይልታት ምክልኻል ኤርትራ፣ ዮሃና ንመበል 2022 ዓመተ ምህረት እናበልና ንሕና ሮራ ቲም ሓዳሽ ደርፊ ብህቡባት ድምፃውያን ገዳይም ተጋደልቲ ኣብርሀት ኣንከረ ጓል ኣንከረን ኣልኣዛር ምስግና ጀርን ኣዳሊናልኩም ቀሪብና ኣለና። ዓመተ 2022 ዕቤትን ብልጽግናን መንገዲ ክንከዶ እናተመነና ርሑስ ሓድሽ ዓመት ንብለኩም። ኣልኣዛር ምስግና ኣያዩ መምረዩ። እዚኣስ ዳርጋ ንሸውዓተ ሸሞንተ ዓመት እዩ ሒዝዋ። ሒዝዋ ክብቅዕ ኣብዛ ሰዓት እዚኣ ግን ብልክዕ ኣብ ግዜኣን ሰዓታን፣ እሞ ኸዓ ንጓል ኣንከረ ሒዙ ምምፅኡ፣ እንድዒ ኣነ ሕጉስ እየ፣ ብጣዕሚ እየ ሕጉስ። ንክልቲኦም ከምዚ ብሓደ ኣነ ባህራት እየ ዝብሎ። ባህራት ኢለ ንክልቲኦም ደምዲመ ክገልጾም ክውሕድ ይኽእል እዩ እቲ ቃላት። ሕጂ በብሓደ ክንሪኦም። ዓቕሊ ናቱ ማዕረ ክንደይ ሒዝዋ ጸኒሑ፣ ኣብዚ ሰዓት እዚ እንታይ ተራእይዎ፣ ኣብዚ ሰዓት እዚኣ ኣብ ግዜኣ እዩ ምጽእዋ ዘሎ እታ ስራሕ። ክልተ ዕድመ ናትና እዮም ደሪፎም። ተረዲኻኒ? ክልተ ዕድመ ናትና ደሪፎም ምሳና ኸኣ ኣለዉ ሕጂ። ክሳብ ሕጂ ብሓንሳብ ንሰርሕ ኣለና ማለት እዩ። ብሕልፊ ኣብርሀት ኣንከረ ኸኣ ካብተን ዝፈትዋ ደቂ ኣንስትዮ ደረፍቲ እያ። ባይ ዘ ወይ ሕጉስ እየ፣ ብጣዕሚ ሕጉስን ፈርቓን ክዘልል ከማን ጸኒሐ። ንኣልኣዛር ምስግና ብዙሕ ስራሕ ኢና ብሓሳብ ሰሪሕና። መንግስቲ ነገር ካብቶም ኣለዉ ዝበሃሉ ከም ሙዚቀኛ፣ ከም ሳውንድማን፣ ከም ኩሉ ማለት እዩ። ንጓል ኣንከረን ንጀርን ከኣኒ ናይ ብሓቂ እዞም ስነ ጥበበኛ፣ እዞም ክልቲኦም ገዳይም ስነ ጥበበኛታት ክልተ ወለዶ ደሳገሩ፣ ክልተ መድረኻት ዝኸዱ። ኣነ ከም ሰብ ከም ኣቱ፣ ብቴሌቪዥን ወይ ብሬድዮ ጥራሕ ይሰምዖ። ሃገራውያን ተቓለስቲ ኣቦታት እዮም፣ ኣዴታት እየን። ከይደኸሙ ከይሰልከዩ ነቲ መንእሰይ ከነውርስ ኢና ኢሎም ብዛዕባ ሃገርን ያታውን ኩሉ ነገራት ሒዞሞ ዝጓዓዙ ዘለዉ ቀጽልዎ እብል ኣነ። ዘለኒ ኣድናቖት፣ ዘለኒ ፍትወት፣ ዘለኒ ኣኽብሮት እዩ። ንኹሉ ግዜ ሲ ግዚኡ ምስ ኣኸለ ጥራሕ እዩ ዝውዳእ። ወላ ኣብርሀት ኣብ ግዜ ንእስነታ፣ when we was young ማለት እዩ፣ ናይ 80ታት እየ ዝዛረብ ዘለኹ፣ ዝነበራ ብልጫ ናይ ድምፂ፣ ዝነበራ ተውህቦ ናይ ስነ ጥበብ ንዑ ብምንዳቕ እያ። ሓንቲ መዓልትስ ምስ ኣብርሀት ሲ ኣብ ሓንቲ ስራሕ ንራኸብ ንኸውን ዝብል ሕልሚ ነይሩኒ። ብርግጽ ከኣ ዝመጽእ ዘሎ ዓመት ዓመትና ምዃኑ 100% ርግጸኛ እየ። ኩሎም ንኸዶም ጉዕዞ ብተስፋን ብጽንዓትን ኢና ንኸዶም። ዕዉታት ኢና ኸኣ። ጽብቕቲ ክትከውን፣ ቅብልቲ ክትከውን ግን፣ ኩሉ ግዜ ናይ ተዓዛባይናን ናይ ተጸባይናን ስለ ዝኾነ፣ ብኣይ ከም ኣብታ ስራሕ ዘለኹ ግን ብጣዕሚ ሕጉስቲ እየ። ሙሉእ ተስፋ ከኣ ኣለኒ። ሕራይ ኣብርሀት ኣንከረ ጓል ኣንከረ ስለ ዝጸንሓና ግዜ ብጣዕሚ ኢና ነመስግነኪ። ደጊመ ሕጂ እውን ንዓኽን ንብምልኦም ስድራ ቤትክን ርሑስ ሓድሽ ዓመት 2022። እዛ ንስኽን ጀሪን ደሪፍኩማ ዘለኹም ደርፊ ድማ ልክዕ ከም መራሒት ማይ ኮይና ቀቅድሜና ዝበለጸን ዝደመቐን ዓመት ክነሕልፍ ቀቅድሜና ክትሓልፍ ተስፋ ንገብር። ኣሜን። የቐንየልና፣ ኣሜን። የቐንየልና። Thank you።